ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 8 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ፈለማ ግን ኣገዳሲ ሓበሬታ ኣለና። ክቡር ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት 2022 ሎሚ ቀዳም 8 ጥሪ ኣብ ዞባዊ ምዕባለታትን ዘቤታዊ ኩነታትን ዘተኮረ ቃለ መሕትት ንማዕከናት ዜና ውሽጢ ሃገር ክህብ ምዃኑ ንሕብር። እቲ መደብ ካብ ሰዓት 8 ምሸት ብኤሪ ቲቪን ሬድዮ ድምፂ ሓፋሽ ኤርትራን ክፍኖ እዩ። ሚኒስትሪ ዜና። ዝኸበርኩም ተኸታተልቲ፣ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ትማሊ ብዝተገብረ መርመራታት 51 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 38 ድማ ሓውዮም ተፋንዮም። ሃማመተኤ ሓድሽ ስትራቴጂያዊ ውጥን ስራሕ ሓንጺጹ ንስራሕ ከም ዝተበገሰ ገሊጹ። ኣብ ንኡስ ዞባ መንደፈራ ንቕሓትን ተሳትፎን ሕብረተሰብ ኣብ ሕቶ መንእሰያት ንምዕዛዝ ዝዓለመ ዘተ ተኻይዱ። ኣብ ካዛኺስታን ተወሊዑ ኣብ ዘሎ ናዕቢ ኣብ ካልኦት ሃገራት ዝሰልጠኑ ሽበራውያን ይሳተፉ ከም ዘለዉ ተሓቢሩ። ኔቶን ሩስያን ፍልልያቶም ንምጽባብ ዘኽእል ዝርርብ ከካይዱ ከም ዝኽእሉ ተኣሚቱ። ቻይና ጸጥታዊ ስግኣት ትኸውን ከም ዘላ ንዝገልጽ ወቐሳ ኣሜሪካን ጃፓንን ነጺጋቶ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 51 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ሓደ ካብ መወሸብ ማእከል፣ 50 ድማ ካብ መመርመሪ ማእከላት ኮይኖም፣ ኣድራሽኦም ሓሙሽተ ካብ ገዛ ባንዳ፣ ኣርባዕተ ካብ ጎዳይፍ፣ ኣርባዕተ ካብ ገጀረት፣ ሰለስተ ካብ ማእከል ከተማ፣ ክልተ ካብ ዳዕሮ ቃውሎስ፣ ክልተ ካብ ሰምበል፣ ክልተ ካብ ቁሸት፣ ክልተ ካብ ክትመውሊዕ፣ ክልተ ካብ ቪላጆ፣ ክልተ ካብ ማይ ጭሆት፣ ከምኡውን ሓሓደ ካብ ዓዲ ዃላ፣ ኣኽርያ፣ ዓረዛ፣ ኣባሻውል፣ ዓዲ ቀይሕ፣ እምኒ ሓይሊ፣ ቀሓውታ፣ ሰንዓፈ፣ ገሽናሽም፣ ከረን፣ ደቀምሓረ፣ ኣርባዕተ ኣስመራ፣ ደንበ ሰምበል፣ ዕዳጋ ሓሙስ፣ ዓዲ ሰጉዶ፣ ባጽዕ፣ መንደፈራ፣ ዓዲ ኣቤቶ፣ ማይ ተመናይ፣ መዓስከር ደንደን፣ ኣልፎርማዮን ስታንት ኦቶን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 38 ዜጋታት ሓውዮም ክፋነዉ እንከለዉ፣ ወዲ 76 ዓመት ኣቦ ኣብ ዞባ ማእከል ብሞት ተፈልዩ ኣሎ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 8262 በጺሑ ኣሎ። 7903 ካብዚኣቶም ሓውዮም ዝተፋነዉ፣ 80 ብሞት ዝተፈልዩ፣ 279 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ጥሪ 2022። ሃገራዊ ማሕበር መንእሰያትን ተምሃሮን ኤርትራ፣ መንእሰይ ይንቃሕ፣ ይወደብ፣ ይዕጠቕ ብዝብል ቴማ ብ4ን 5ን ጥሪ ኣብ ዝገበሮ ኣኼባ፣ ገምጋም ንጥፈታት 2021 ብምክያድ ሓድሽ ስትራቴጂያዊ ውጥን ሓንጺጹ ንስራሕ ከም ዝተበገሰ ገሊጹ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ዮናስ ኣብርሃም ከቕርቦ እዩ። ኣብቲ ኣኼባ ጨናፍር ኣብያተ ትምህርትን ኮሌጃትን ብሰንኪ ስግኣት ኮሮና ተዓጽየን ኣብ ዝነበራሉ፣ ኣብ ውዳቤ ምምሕዳራት ከባቢ ኣተኩሮ ብምግባር ዝተኻየደ ጎስጓሳዊ መደባት፣ ኣስተምህሮታትን ስልጠናታትን፣ ከምኡውን ኣብ ንጥፈታት ጸቢብ ውዳቤ ቀያሕቲ ዕምባባ፣ ፊውተወራርን ሕመረትን ዝተዓመ ስራሕ ብእወንታ ተገምጊሙ። ብዘይካዚ ንተምሃሮ ኮሌጃት ዜግነታዊ ትምህርቲ ንምሃብ ዝተወስደ ፋልማይ ተበግሶ፣ ውዳቤ ክለባት ንምሕያልን ኣበርክተአን ንምዕባይን ዝተጣጥሐ መንጠሪ ባይታ፣ ኣፍልጦን ንቕሓትን መንእሰያት፣ ኣብ ታሪኽ ንምዕባይ ዝተበገሰ ውድድር ታሪኻዊ ፍልጠት ቡያ፣ ከምኡውን ንመንእሰያት ሰራሕተኛታትን ተምሃሮ ላዕለዋይ ትካላት ትምህርትን ዝተዋህበ ሞያዊ ስልጠናታት ዘተባብዕ ምንባሩ ተገሊጹ። ተሳተፍቲ ድሕሪ ዝገበርዎ ደቂቕ ገምጋም፣ ኣብዚ ሓድሽ ዓመት ኣብ ግብራዊ ተመክሮን ልምምድን ዘተኮረ ስልጠናታት መሪሕነትን ምሕደራን ብዝሓየለ ክቕጽል፣ ኣብ መንእሰያትን ተምሃሮን ዝካየድ ስሩዕ መስርሕ ንቕሓትን ውዳቤን ዓይነታውን ጸላውን ንምግባሩ ብዕቱብ ክስራሕ፣ ኣብ ኣብያተ ትምህርትን ኮሌጃትን ዝውደብ መነቓቕሒ መደባት ክሕይል፣ ፖለቲካውን ንቕሓታውን ንጥፈታት ውጽኢቱ ክግምገም ብዘኽእል ኣገባብ ክትግበር፣ ፕሮጀክት ምሕያል ማእከላት ምህዞን ሰንዓን ድማ ናብ ግብራዊ ስራሕ ክሰጋገር ኣብ ሓባራዊ መረዳእታ ተበጺሑ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዝሃቦ መዛዘሚ ቃል፣ ማሕበር ራኢኡን ዕላማታቱን ንምጭባጥ በብእዋኑ ስትራቴጂያዊ ውጥናት እናሓንጸጸ ክነጥፍ ምጽንሑ ጠቒሱ፣ ሕጂ እውን ምስቲ ኣቲናዮ ዘሎና መድረኽ ኣብ ዝሳነ ኩለ መዳያዊ መኸተ ኣተኩሮ ብምግባር ሓድሽ ስትራቴጂያዊ ውጥን ስራሕ ሓንጺጹ ንስራሕ ተበጊሱ ስለ ዘሎ፣ ተራን ኣበርክቶን መሻርኽትን ሕብረተሰብን ክሕይል ተላብዩ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ንኣኼበኛታት ኣብ ዝሃቦ ኣማእዛኒ መርሓ ጎደና፣ ካብ ዝዓበየ መደባት 2022 ኣብ ሓባራዊ ረብሓን ምክብባርን ዝተመርኮሰ ዝምድና ምስ መሻርኽቲ ሃገራት ምዕባይ ምዃኑ ብምጥቃስ፣ እዚ ካብቲ ድሕነት ሃገር ንምሕላውን ሰላምን ርግኣትን ንምርግጋጽን እነካይዶ ዕማም ፈሊኻ ዝረአ ስለ ዘይኮነ፣ ሃማማተኤ እውን ምስ ማሕበራት መንእሰያት ዞባ ቀርኒ ኣፍሪቃን ኪንኡን ዝምድናታት ዘዕቢ መኣድታት ብምውዳብ ኣብ መደባቱ ቀዳምነት ሂቡ ክሰርሓሉ ከም ዝግባእ ገሊጹ። ኣብ ናይ ልምዓት መደባት ብቐዳምነት ዝስራዕ ልምዓት ሰብ ብኹሉ መዳይ ምዃኑ ዝሓበረ ኣቶ የማነ፣ ኩሉ ንጥፈታቱ ሃማማተኤ ንተሳትፎን ኣበርክቶን ኣብ ወጻኢ ዝርከቡ መንእሰያት ኣብ ግምት ዘእተወ ክኸውን ከም ዝግባእ ኣስሚሩሉ። ኣብ ንኡስ ዞባ መንደፈራ ንቕሓትን ተሳትፎን ሕብረተሰብ ኣብ ሕቶ መንእሰያት ንምዕዛዝ ዝዓለመ ዘተ ተኻይዱ። እቲ ብምውህሃድ ሽማግለ ኣዕሩኽ መንእሰያትን ቤት ጽሕፈት ሃማመተእን ተወዲቡ ኣብ ኣርባዕተ ምምሕዳራት ከባቢ ከተማ መንደፈራ ዝተኻየደ ዘተ፣ መንእሰያት ብፍልጠትን ሃገራዊ ክብርታትን ንኽኹስኮሱ፣ ጎድኒ ጎድኒ እቲ ብመንግስቲ ዝካየድ ጻዕሪ፣ ሕብረተሰብ እውን እጃሙ ንኸበርክት ዝዓለመ እዩ። ተዛተይቲ ተማሃሮ ኮኑ መንእሰያት ካብ ጎዳእቲ ወልፍታት ርሒቖም ፍልጠት ኣብ ዝቐስሙሉ ቦታታትን ኣካላቶም ዝህነጸሉ ማእከላትን ንኽግስግሱ፣ ሕብረተሰብ ንደቁን ኣብ ከባቢኡ ዝርከቡን ክጉስጉስ ጸዊዖም። ኣብቲ ልዕሊ 1500 ተቐማጦ ከተማ መንደፈራ፣ ዓበይቲ ዓድን መራሕቲ ሃይማኖትን ዝተሳተፍዎ ኣስተምህሮ፣ መንእሰያት ብስነ ምግባርን ፍልጠትን ንኽኹስኮሱ፣ መኣድታት ትምህርትን ምዝንጋዕን ዝኾና ማእከላት ብብዝሕን ብዓይነትን ዝስነናሉ መንገዲ ክጣጣሕ፣ ከምኡውን ወለዲ መንእሰያትን ኣብ መንእሰያት ወፍሪ ዝገብራ ትካላትን ትካላት መንግስትን ብውህደትን ብተመላላእነትን ክሰርሓ ዝብሉ ሓሳባት ቀሪቦም። ኣብ ንኡስ ዞባ ማይ ዓይኒ ብቕዓት ትምህርቲ ንምምሕያሽ ዝዓለመ ስልጠና ብ2ን 3ን ጥሪ ተዋሂቡ። ኣብቲ ሱፐርቫይዘራት፣ ርእሰ መምህራንን ኣባላት ቤት ጽሕፈት ሚኒስትሪ ትምህርትን ንኡስ ዞባን ዝተሳተፍዎ ስልጠና፣ ውጽኢታውያን ሜላታት መስርሕ ምምሃርን ምስትምሃርን፣ ተራ መዋእለ ህጻናት ኣብ ብቕዓት ጀመርቲ ተምሃሮ፣ ምሕደራ ግዜ ኣብ ትምህርቲ፣ ኣገዳስነት ርክባትን ዝምድናን መምህራን፣ ወለድን ተምሃሮን፣ ከምኡውን ኣገባባት ምሕጋዝ ድኻም ንዘርኣዩ ተምሃሮ ዝብሉ ዛዕባታት ብሰፊሑ ቀሪቦም። እቲ ስልጠና ብቕዓት ትምህርቲ ንምምሕያሽ ኣብ ዘካይድዎ ጻዕሪ ሓጋዚ ምዃኑ ዝገለጹ ተሳተፍቲ፣ ኣብ መጻኢ እውን ተመሳሳሊ ስልጠናታት በብደረጅኡ ክውደብ ተላብዮም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ማይ ዓይኒ መምህር ጠዓመ ፍትዊ ኣብ ዘስምዖ ቃል፣ ርእሰ መምህራን ኣብ ኣብያተ ትምህርቶም ናይ ስራሕ ወንን ድርኺትን ንምፍጣር ኣበርቲዖም ክሰርሑ ብምዝኽኻር፣ ብቕዓት ትምህርቲ ንምምሕያሽ ናይ ሓባር ጻዕሪ ከም ዘድሊ ኣገንዚቡ። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ብወገኑ፣ ብቕዓት ትምህርትን ተምሃሮን ንምርግጋጽ ተራ ርእሰ መምህራን ወሳኒ ከም ዝኾነ ብምሕባር፣ ምስ ኣብ ከባቢኦም ዝርከባ ምምሕዳራት ከባብን ህዝብን ተወሃሂዶም ክሰርሑ ኣዘኻኺሩ። ዜና መስዋእቲ። ኣባል ኮርፖሬሽን ቴሌኮሙኒኬሽን ኤርትራ ገዲም ተጋዳላይ ሚካኤል ክፍለየሱስ ገብረሂወት ብዝሓደሮ ሕማም ኣብ ውሽጥን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ብ6 ጥሪ ኣብ መበል 63 ዓመት ዕድሚኡ ተሰዊኡ። ኣብ ወርሒ መስከረም 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሚካኤል ክፍለየሱስ፣ ኣብ እዋን ብረታዊ ቃልሲ ኣብ ተዋጋኢ ሰራዊት፣ ክፍሊ ስንቂ፣ ከምኡውን ክፍሊ ማሕበራዊ ጉዳይን ክፍሊ ምልክትን፣ ድሕሪ ናጽነት ድማ ክሳዕ ዕለተ መስዋእቱ ኣብ ኮርፖሬሽን ቴሌኮሙኒኬሽን ኤርትራ ተመዲቡ ንህዝቡን ሃገሩን ብልዑል ተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ ሚካኤል ክፍለየሱስ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ ዓርቢ 7 ጥሪ 2022 ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኮርፖሬሽን ቴሌኮሙኒኬሽን ኤርትራ ብመስዋእቲ ገዲም ኣባሉ ሚካኤል ክፍለየሱስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መንግስቲ ካዛኺስታን ኣብ ሃገሩ ተወሊዑ ኣብ ዘሎ ናዕብን ዕግርግርን ኣብ ካልኦት ሃገራት ዝሰልጠኑ ሽበራውያን ይሳተፉ ምህላዎም ኣፍሊጡ። እቲ ሓያሎ መዓልታት ኣቑጺሩ ዘሎ ናዕቢ ኢድ ግዳማውያን ወገናት ከይሃለዎ ከም ዘይተርፍ ምስቲ ከባቢ ቅርበት ዘለዎም ወገናት ክእምቱ ጸኒሖም እዮም። እዚ ከምዚ ኢሉ እንከሎ፣ ፕሬዚደንት ካዛኺስታን ቃስም ጆማር ቶካየቭ ሰራዊቱ ኣብ ልዕሊ ሽበራውያን ዝበሎም ወደብቲ ናይቲ ዕግርግር ተሪር ስጉምቲ ክወስድ ትማሊ 7 ጥሪ ኣዚዙ ኣሎ። ብሰንኪ ናዕብን ዕግርግርን ልዕሊ 20 ኣባላት ጸጥታን ፖሊስን ካዛኺስታን ዝርከብዎም ዓሰርተታት ከም ዝቖሰሉን ልዕሊ 1000 ካልኦት ከም ዝቖሰሉን ጸብጻባት ሓቢሮም። ብዘይካዚ ምስቲ ጉዳይ ብዝተኣሳሰር ኣስታት 4000 ሰባት ኣብ ትሕቲ ቀይዲ ኣትዮም ምህላዎም መንግስቲ ካዛኺስታን ገሊጹ። መንግስቲ ካዛኺስታን ነቲ ኩነታት ንምህዳእ ኣህጉራዊ ደገፍ ድሕሪ ምሕታቱ ብሩስያ ዝምራሕ ጸጥታዊ ኪዳን ኣባላት ሰራዊት ከም ዝለኣኸ ይዝከር። ብጉዳይ ዩክሬን ተፋኒኖም ዘለዉ ኪዳን ሰሜን ኣትላንቲክ ኔቶን ሩስያን ዝመጽእ ሰሙን ክዘራረቡ ከም ዝኽእሉ መራሕቲ ኪዳን ጀንስ ስቶልተንበርግ ኣሚቱ። እቲ ዝርርብ ዝኸፍአ ኣንፈት ሒዙ ንዘሎ ምትፍናን ክልቲኦም ወገናት ኣብ ምህዳእ ተራ ክህልዎ ከም ዝኽእል ይሕበር። ሩስያን ኣሜሪካን ብጉዳይ ዩክሬን ዝመጽእ 10 ጥሪ ዝርርብ ሰብ መዚ ጸጥታ ከካይዳ መደብ ከም ዘለወን እውን ይፍለጥ። ሩስያ እቲ ጉዳይ ብዘተ ክፍታሕ ከም ዝኽእል፣ እንተኾነ ግና ካብ ኔቶ ክመጻ ንዝኽእል ስግኣት ድልውቲ ምህላዋ እያ ትሕብር። እቲ ኪዳን ንዩክሬን ገዚፍ ወተሃደራዊ ደገፍ እናገበረ ነቲ ኩነታት የጓህሮ ከም ዘሎ እትወቅስ ሩስያ፣ ኣገዳሲ ምስ ዝኸውን ኣብ ዶባታ ናይ ማእከላይ ርሕቀት ሚሳይል ከተዋድድ ከም እትኽእል ከተጠንቅቕ ጸኒሓ እያ። ካብ 2014 ፈኸም ክብል ዝጸንሐ ዘይምቅዳው ሩስያን ዩክሬንን ብኣሜሪካ ዝምራሕ ኔቶ ኢዱ ከእትወሉ ድሕሪ ምጅማሩ ካልእ ኣንፈት ሒዙ ከም ዘሎ ናይ ቀረባ ተዓዘብቲ ይጠቕሱ። ቻይና ጸጥታዊ ስግኣት ትኸውን ከም ዘላ ንዝገልጽ ወቐሳ ኣሜሪካን ጃፓንን ነጺጋቶ። ሚኒስተራት ምክልኻል ኣሜሪካን ጃፓንን ትማሊ 7 ጥሪ ኣብ ዘካየድዎ ናይ ማንዛ ርክብ፣ ቻይና ጸጥታዊ ስግኣት ሃገራቶምን ረብሓታተንን ምዃና ብምጥቃስ፣ ኣንጻራ ዝቐንዐ ወተሃደራውን ጸጥታውን ሽርክነት ከም ዘደንፍዓ ሓቢሮም። ሚኒስትሪ ጉዳያት ወጻኢ ቻይና ኣብ ዘውጽኦ መግለጺ ድማ፣ ሃገሩ ንኻልኦት ስግኣት ኮይና ከም ዘይትፈልጥን ብሕጂ እውን ከም ዘይትኸውንን ብምንጻር፣ ኣሜሪካ ኣብ ዞባ ኤስያ ትገብሮ ዘላ ምትእትታው ከተቋርጾ ጸዊዑ። ኣሜሪካ ኣብ ልዕሊ ቻይና ጸቕጢ ንምፍጣር ኣብ ዞባ ኤስያ ምስ ዘለዋ መሻርኽታ ወተሃደራዊ ዝምድናኣ ከተዕቢ ምጽናሓ ይጥቀስ። ቻይና ኣብዚ ሳልስቲ እዚ ኣውስትራልያን ጃፓንን ዝኸተምኦ ጸጥታዊ ውዕል፣ ንጸጥታ ዞባ ኤስያ ፓሲፊክ ብኣሉታ ከይጸሉ ምሕጽንታ ምቕራባ ይዝከር። ጸጥታ ዞባ ኤስያ ፓሲፊክ ብሰንኪ ግዳማዊ ምትእትታው ኣብ ሓደጋ ክኣቱ ከም ዝኽእል ወተሃደራውያን ተንተንቲ ስግኣቶም ክገልጹ ጸኒሖም እዮም። ብደረጃ ዓለም ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ናብ ልዕሊ 300 ሚልዮን ክብ ከም ዝበለ ጸብጻባት ጥዕና ሓቢሮም። 19 ሚእታዊት ማለት ልዕሊ 59 ሚልዮን ካብዚ ጠቕላላ መልከፍቲ ኣብ ኣሜሪካ ዝተመዝገበ ምዃኑ እቶም ጸብጻባት ብተወሳኺ ኣረዲኦም። ኣብ ኣሜሪካ ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 850 ሽሕ ማለት 15 ሚእታዊት ናይቲ ብደረጃ ዓለም ተመዝጊቡ ዘሎ መጠን ሞት ምዃኑ ይግለጽ ኣሎ። ኣብታ ሃገር ኣብ ዝሓለፈ ቀረባ መዓልታት ኣብ ውሽጢ 24 ሰዓታት ጥራይ ልዕሊ 1 ሚልዮን መልከፍቲ ከም ዝተመዝገበ ኣይርሳዕን። ሓድሽ ጅር ኦሚክሮን ንመጠን መልከፍቲ ብፍላይ ኣብ ሃገራት ኤውሮጳን ኣሜሪካን ብናህሪ ከም ዘዕረጎ ይጥቀስ። እቲ ፈለማ ኣብ ሪፓብሊክ ደቡብ ኣፍሪቃ ዝተለለየ ሓድሽ ጅር ኣብዚ እዋን እዚ ዳርጋ ናብ መላእ ዓለም ተላቢዑ ምህላዉ ጸብጻባት ይሕብሩ። ኣብ ዝሓለፈ ቀረባ ኣዋርሕ ናብ ማሊ ዝኣተወ ሰራዊት ሩስያ ኣብ ከባቢ ከተማ ቲምቡክቱ ከም ዝዓስከረ ኣፈኛ ሚኒስትሪ ምክልኻል ማሊ ኣፍሊጡ። እቲ ሰራዊት ፈረንሳ ዓስኪሩሉ ኣብ ዝነበረ ከባቢ ዓስኪሩ ዘሎ ሰራዊት ሩስያ ንሓይልታት ማሊ ኣብ ምስልጣን ከም ዝነጥፍ እዩ ዝግለጽ ዘሎ። ሩስያ ከም ኣካል ናይቲ ንማሊ ኣብ ጸጥታዊ መዳይ ንምሕጋዝ ትገብሮ ዘላ ወፍሪ ኣብ ዝሓለፈ ቀረባ እዋን ሄሊኮፕተራት ዘጠቓለለ ኣጽዋር ከም ዘበርከታ ጸብጻባት የረድኡ። ፈረንሳ ምስ ማሊ ዝነበራ ሓባራዊ ወተሃደራዊ ስርሒታት ካብ ዝሓለፈ ዓመት ከም ዝሰረዘቶ ይግለጽ። እታ ሃገር ሽበራ ንምቅላስ ብዝብል ዕላማ ኣብ ማሊ ልዕሊ 5000 ወተሃደራት ኣዋፊራ እኳ እንተጸንሐት፣ እቲ ወፍሪ ዕላምኡ ከም ዘይወቕዐ ክሕበር ጸኒሑ እዩ። ሎሚ 8 ጥሪ ኣብ ሰሜናዊ ምዕራብ ቻይና 6.9 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። ይኹን እምበር ብሰንኪ ተፈጥራዊ ሓደጋ ኣብ ህይወት ሰብ ይኹን ንብረት ዝወረደ ክሳራ ከም ዘየለ ሰብ መዚ ቻይና ሓቢሮም። ድሕርቲ ቀዳማይ ሓደጋ ኣብ እቲ ከባቢ ሰለስተ ተወሰኽቲ ድሕረ ምንቅጥቃጣት ከም ዝተኸስቱ እውን እቶም ሰብ መዚ ብተወሳኺ ገሊጾም። እዚ ከምዚ ኢሉ እንከሎ ትማሊ 7 ጥሪ ኣብ ሰሜናዊ ምብራቕ ፔሩ 5.2 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ 80 ኪሎ ሜተር ዝዕምቆቱ ቦታ ዝተኸስተ ሓደጋ ከፊላዊ ንዋታዊ ዕንወት ከም ዝሰዓበ ጸብጻባት ሓቢሮም። ፔሩ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም እትርከብ ይግለጽ። ዝኸበርኩም ተኸታተልትና፣ ዜናዊ መሰናድኦ ንምዝዛም ኣርእስታት ዜና ክደግመልኩም። ትማሊ ብዝተገብረ መርመራታት 51 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 38 ድማ ሓውዮም ተፋንዮም። ሃማመተኤ ሓድሽ ስትራቴጂያዊ ውጥን ስራሕ ሓንጺጹ ንስራሕ ከም ዝተበገሰ ገሊጹ። ኣብ ንኡስ ዞባ መንደፈራ ንቕሓትን ተሳትፎን ሕብረተሰብ ኣብ ሕቶ መንእስያት ንምዕዛዝ ዝዓለመ ዘተ ተኻይዱ። ኣብ ካዛኺስታን ተወሊዑ ዘሎ ናዕቢ ኣብ ካልኦት ሃገራት ዝሰልጠኑ ሽበራውያን ይሳተፍዎ ከም ዘለዉ ተሓቢሩ። ኔቶን ሩስያን ፍልልያቶም ንምጽባብ ዘኽእል ዝርርብ ከካይዱ ከም ዝኽእሉ ተኣሚቶም። ቻይና ጸጥታዊ ስጋት ትኸውን ከም ዘላ ንዝገልጽ ወቐሳ ኣሜሪካን ጃፓንን ነጺጋቶ። ናይ ሕጂ ዜና በዚ ተፈጺሙ። ደሓን ዋዕሉ።